ሰላም፣ ከመይ ቀኒኹም ተኸታተልቲ ሩፍታ ቴክ? ሓደ ሓደ ግዜ ከምዚ ናይ ቴክኒካል ነገራት ምስ ፌስቡክ ዝተሓዝ ወይ ካልእ ዌብሳይታት የቕርብ እየ ምስ ግዜ ዝረኸብኩሉ። ሎማዓንቲ እዚኣ ካብ ዝተዓዘብኳ ከምኡ እውን ፈቲነ ዘጋጠመኒ ከዕለኩም እየ። ኣብ ፌስቡክ ዝርከብ ሊንክታት ሓደ ሓደ ግዜ ፌክ ዌብሳይት ኣሎ፣ ካልእ እውን ብመሴጅካ ዝሰዱልካ ቫይረስ ክኸውን ይኽእል፣ ወላ ካልእ እውን ካብ ባንክኻ ክወስዱልካ ዝኽእሉ ካብ ብዙሕ ነገራት ኣሎ ማለት እዩ። ሕጂ እዚኣ ዌብሳይት ኣብዚ ፌስቡክ ዝረኣኹዋ፣ እዛ ጓል እናዝወረታ ርእይዋ፣ እታ ጫማ፣ ናይ ጫማ መቐመጢት እያ። እዚ ናቶም ፔጅ ማለት እዩ። ያ፣ ፔጅ ናይ ፌስቡክ ማለት እዩ። ድሓር ኣብዚ እንታይ ኣውፂኦም? ከምዚ ኣድቨርታይዝመንት ዓይነት ማለት እዩ ኣብዚ ኣውፂኦም። ሕጂ እቲ ዌብሳይት ናቱ መሸጢ እዚ እዩ። ፅብቕቲ እያ ትመስል። ልክዕ መብዛሕትኡ ግዜስ ነዚኣ ምስ ረኣያስ ደስ እያ ትብለካ። ሕጂ እታ ዌብሳይት ከይድና ንረኣያ። እዚኣ እታ ዌብሳይት፣ እታ ስእሊ ፅብቕቲ እያ ትመስል። ኩሉ ስም ገለ ገይሮምላ ኣለዉ። 60 ቅርሺ እያ ርእዮ፣ ሕሱር ትመስለካ። ኣብዚ እውን ፅሕፈት ገለ ኣሎ፣ ብዙሕ ነገር ይብሎ። ሕጂ ዝኾነ ሬቲንግ ወይ ከዓ ሰብ ኮመንት ዝገበረሉ ግን ነገር ግን የለን ኣብዚ። ሕጂ ቁሩብ ብኸምኡ ትጠራጠር ኢኻ። ኣነ እውን ክገዝኣ ከለኹ ተጠራጢረ። ደስ ስለ ዝበለትኒ ደሓን ክፍትና ኢለ እየ ገዚኣ። ብፔይፓል እየ ገዚኣ ማለት እዩ። ናተይ ሕጂ ፔይፓል እየ ገዚኦ። ግን ድሕሪ 3 መዓልቲ፣ 4 መዓልቲ ምስ ተጸበኹ ኣይመጸትንን። ሽዑ ኣብ ፔይፓል ኣትየ ክስታይ ኣይመጸትንን ስለ ዝበልኩም እቲ ገንዘበይ ተመሊሱለይ ናተይ ማለት እዩ። ፌክ እያ እታ ዌብሳይት። ኣነ እውን ተጠራጢረ ነይረ፣ ጠርጢርያ ነይረ ማለት እዩ። ምክንያቱ ሬቲንግ፣ መብዛሕትኡ ግዜስ ሬቲንግ ክትርኢ ኣለካ። እምበር ኩሉ ነገር ክስታይ ዝመስለካ፣ ኩሉ ነገር ማለት ስሙ ወላ ኩሉ ጽሕፈት ገይሮም ኣለዉ። እቲ ምኽንያት ናይ መሕሰሪኡ ከዓ ኣብዚ እታ ካምፓኒ ክትዕጾ ስለ ዝደለየትስ ብኸምኡ እዩ ጎዲሉ ገለ ዝብል ጽሒፎምሉ ኣለዉ። ምስ ገዛእኽዎ ኣነ ብፔይፓል እዩ፣ ከም ትሪእዎ ዘለኹም ፔይፓል እዩ ዝብለካ። ገዚኣ ነይረ እየ ማለት እዩ። ሕጂ 59፣ 40፣ ያ፣ 49.99 እያ ነይራ ሽዑ። ሕጂ እዮም መሰኒ ቀይሮማ። ደሓር ግን ንመጀመርታ በዚኣ ገዚኣ ማለት፣ ደሓር ግን መሊሶምለይ ማለት እዩ። ምክንያቱ ኣይመጻንን ኢለ ስለ ዝሓተትኮም። ሕጂ ተቐዳዲምካ ቀልጢፍካ ግን ክትሕብሮም ኣለካ ማለት እዩ። ኣነ ከታተላ ስለ ዝነበርኩ እየ። ኤኒወይ፣ እዚኣ ፌክ እያ። ከምሳት ብዙሕ እውን ከጋጥመኩም ስለ ዝኽእል ተጠንቀቑ ንምባል እያ። ኣብዚ ኮመንት ሕጂ ተሪኢኹም ረእይዎ። 900 ዳርጋ 1000 ሰብ ላይክ ገይሩሉ ኣሎ። ኣብዚ 121 ኮመንት ገለ 300 ገለን ሼር ገሊኡ ሕጂ የጥፍኡ ይኾኑ እምበር ኣነ ሕጂ ጽሒፈሉ ኣለኹ ኣብዚ። "This is fake website, don't buy this please" ገለ ኢለ ጽሒፈ ኣለኹ። ኣብዚ እውን ገለ ገለ ጽሒፎም እዮም። "I said the same thing. Too good to be true, glass installation, no way." Yeah, hi, or the, but still no confirmation. ኣይመጾምን። "Order one, still have not received." እዚ ኸዓ ኣይበጽሓንን ገለ ብላ ኣሎ። ኦኬ። እዚ ሓቂ ይመስልን እዩ ገለታት ገለ ኢሉ ጽሒፉ። ኣብዚ ኸዓ "This page is fake" ኢሉ ጽሒፉላ ማለት እዩ ካልእ ሰብ። እዚ ኸዓ ፌክ እዩ ገለታት ኢሉ ጽሒፉ ማለት እዩ። ገለ ሰብ ግን ሓቂ መሲልዎ ብዙሕ ሰብ ግን ገዚእዎ ክኸውን ይኽእል እዩ። ስለዚ ከም ኣኽብለኩም ኢለ ፌክ እያ። ከምዚ እውን ብዙሕ የጋጥም እዩ ማለት እዩ። ኣብ ዌብሳይት ርእይዎ እቲ ስታይ ግን ስእልን ገለን ግን ጽቡቅ እዩ ዝመስል ማለት እዩ። ሕጂ እዚኣ እታ ፔጅ እንድያ፣ ግን ካልእ ፔጅ ገይሮም እውን ክመጹኻ ይኽእሉ እዮም፣ ወላ ካልእ ዌብሳይት ልክዕ ጽቡቅ እዩ ዝመስል። ከምዚ እዚ ሲ ኖርማል ዲዛይን ክትገብሮ ትኽእል ኢኻ። እዚ ቀሊል ነገር እዚ ዌብሳይት ንክሰርሖ ሰሪሖም ልክዕ ሓቂ እዮም ስልዎ። ኣብዚ ናይ ፔይፓል ነገር ድዮም ወላ ገለ ዝኾነ እዚ ክትገብሮ ትኽእል ኢኻ። ገይሮም ገንዘብካ ይበልዑኻ ማለት እዩ። ክንደይ ሰብ ሕጂ ሲ ካብ ክንደይ ሰብ ወሲዶም ክኾኑ ይኽእሉ። ሽዑ እቲ ሰብ ሓንቲ ግዜ ምስ ገዝአ ይርስዖ ወይ ንምላስ ይኣብኻ ወይ ገዚአ እውን ንኸይድ ክሰዱለ እዮም ኢልካ ብኸምኡ ክኸስቡስ ይኽእሉ እዮም። ስለዚ ፌክ እያ ንምባል እየ። ያ፣ ካልእ ግዜ ከዓ ካልእ ዓይነት እንድሕሪ ረኺበ ክምፃልኩም እየ። ንሓበሬታ እያ ማለት እዩ እዚኣ። ቴንክ ዩ። ሳብስክራይብ ንግበር። ኣብ ግዜ ዝረኸብኩሉ ዝኾነ ጠቓሚ ዝብሎ ከምዚ ዓይነት ከምፃልኩም እየ። እዚኣ ግን ክትጥንቀቑላ፣ ፌስቡክ ብዙሕ ስለ ዘሎ እየ።